كم تنهاري از مهار كاي ما بسمايات تنبر ربنا نبلنا نسوع كلنا اسم كاي قدس منكسرات مسا فاد كم تاب سمايكم دم دريكون على تنجرانا لما هبنا نان زبدلنا بدلهم كم زحدقنا لهم بدلنا أمسنا دقنا كفاد إحنا نامبر فتنا يتتونا نقسن حيلن كبرن زل عالمنا تكاي ما أمين وزتي مريم بنا قدس جبريل ملا سلام تا سلام لك الله لنا خدن قلي خي بس قاخون دنقلي داي جابير سوات قويتا سراوي سلام لك الله سخيكا نسبرختي خي فركر سوم برخي وملت تزقا جابير مساخي وفست دس بالك هتياتنا خسري لنا نفت ودخي يسوس كريستوس من تانا محرت لمن لنا امين يفتح ويشرك جنو املاك المدان يسوع كريستوس كانيكا كان سريات يدم ساسي ابس اول دول بركسات يبرهان انتم معويه كانت واوي ديكونات تران سارق صانات ببسمكم كن فتانا ونصحنا يرسينس كلون سمات زيو مهار كريستوس مال عصر تخلتي زيو مهار نكسوس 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 زحلفة محرنا بزمس حلونا بافن منفس قدوس بنت اجزتنا مريم مهار نكسوس مال عصر تخلتي بنت اجزتنا مريم مهار نكسوس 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 بنت اجزتنا مريم مهار نكرسوس ناي مسغانا صلوت سناي ነገር ንዝገበረልና يقرب حالي جابيه ربون قويتنا أملاقنا مدحنا يسكر ستنا مسكنا سويرنا ردينا يحلونا نغربنا تقبلنا تمعونا ناكس عزاز سعد زعونا بصحنا أيو الجون بزاق الدس على زيام بكل زمن يوتنا بفصم سلام كحلونا كل نزح جابير أملاقنا لبنا لنا وقويتنا جابير كل التحزابون قويتنا أملاقنا مدحنا يسكر سوس لعلو كل قبرن وانت كل قبرن وش كل قبرن مسكنا كلنا سلا سور كنا زردا خنا زحلا خنا نبخهم سلا زغرب كنا تقبل كنا سلا زعوب كنا زتنا خنا كسعزا سعد يعون سلا زب صح خنا مسكنا كلنا وقويتا يقرب لنا أم فكر سب سلا زند منا كلنا كم محرت كم دلنا نزعد السعلة زيان كل زمن يوتنا أخاب بنفرح بفصم سلام كم بفصم هبنا كل غناتون كل مكران حبهم كل زغنا كل قبر سيطان مخرخ فعسبات من العل سلان وقويتا كبير كاب كله حزب خاون أرحق كاب زريا زبيت كاب زريا قدس بتازون أرحق زت أمن زحيشن أزلنا تمنن كربيتين كل حل سلان كرنرق سلطان ذهب كنا نسخا خم خاب كله خفاء حننا ولا حنامبرنا فتنا يتأتون حدا ودخا قيتنا أملاقنا مدحنا يسكر سس من تفقر سبيل بزقبر محرة نقلتان مسخا معرم حوم زغنا منفس قدس مسكانا صنعتهم بوزل لك على من كل سعن نزل علم آمين نين السحام مزمر مزمر حمسان حدم وعملا كم سالخ محرني كم تعبير راق أبساي دمسس كاب أبساي تبيك حسبني كاب حتياتي وناصرين أنا أبساي فلت اللهم حتياتي كل جزيب كن مايو بزرب خاص عرب بفرقان وسأن كاتر كبس أنا أخاطر يبدلكو أبكن مخا أكي جور كنا بأبسات ولد كنا كاب حتيات تنستني نون حق أوش تغاتر اللي أبحو أنت محرني من تقص عرب سسم عزازريني كبرد كصعود أبنا تنزغت كت كأينا سمت حقوسات بحتان حقوس ناس معني كت كاب حتياتي كولون بزل أبساي وندمسسو وأملاق صوري اللي بفترة اللي يصير منفس كأوش حدث كابجت كاي دربيني حقوس مدحان كامل سلي بفقادني منفسون دقفني مقد خان مفرس عمره ميحات أنا بخاهم لسويم وأملاق مدحاني كبدا دمان نكفر إنسان يسرق حال الكتب له إياه قويتها عفي مسكانا خنا قرص خنا فريق كفت مسوات بها بلكاني تزاي كونس مقرب كل كان يرن مسوات محراريت بقوني خامو مسوات أملاق صور منفسي وأملاق نصبرون كت لبايت ونقوني خا نسيم تسقها سنة قبر الله مكاتات يرسال من دق شب مسوات صدق بزحر مسواتي بمل مسوات بها قبل كايشو أم مسويها أراح قرب الكايوم هللويا آمين هللويا نعنس قد نعن احتاج نخرسوس أملاخنا نعنس قد نعن لمن نكرسوس نقصنا نعنس قد نعن مهلل نكرسوس مدحنا وويتا يس كريستوس قال እግዚአብሔር أملاخنا بأمانة قدست ድንግል ማርያም بخلهم قدسان كاسنا مجمار كنجمر فقدلنا كم فقد كاسع زلالم محرنا وويتا ليت بدحنا حنيفة أمونا مسكنا كالونا أبزا معلت زي أخاء بزي حديات كتحلونا كتردعنا نلمنا كالونا ملغتي باولوس نابسا بإفيسون معراف 4 خاب حد خساب 5 دقيم أنا أسورا ويتا
نتستسوعكم لسوع بقعتكم كتملالسوا معدكم اللهو وكل تحتنا لبن لو هاتن بتعقستن عمنا حد حدكم بفقرنا تساوركم كم تبحنت تسفى بحد قويتا بحنت امنت بحنت تمكت تسوعكم من حدا سجان حدا منفس كتكونوا نتحبرت منفس بتفسون سناي مأسر غيركم كتحلوا وتقدادموا كاب امنت بيت خريستيان نتأبو كل زخنا أملاخ حدا إيو تستسقون زموتن كامون قومتانو نابسال شيء معززتن سأل مسؤول زتسألنا ودو إيس كريستوس قال أملاخ حدا إيو تمسأنا نعن كل فطر زان السهن مسابون ودن بملكوت حدا زخنا كاب أبزو سرز منفس قدس حدا إيو نتنسخن سقدل زمهارنا بملكوتن ببحرين بفقادن حدا نزخنا سلس قدس نزل عالم نمسقنا لنا آمين آمين أبزا برخت معالت زيان كرسون قسين أملاخين ناي نقهو صلوت مسقانا قربلو حاتياتي كحاد قال لك علمنا بمخرسي آن زي ملالس أما قد حات آن كعزي قوم أما نمرمر لاقص لما زي قمت بحق زي أبير رعد في الساه نتحقون ليتم عارتن زمارا مرسب سبصيو نشغم تافري أب بقزياته قصلاخ عزي رقف عوزن وحازم معي تتخلقهم يخون زقبر كله نسالته نتوم رسيان كم تنفاز بتنا بقبق ينبر كم زاي يكونون مقدس عرق أنسك زعبير فلتايو مقدس رسيان جنا خطف إيامه سلاد رسيان فردي حد أنا محبر عرق أنا أيكم من إيام هاليلويا آمين هاليلويا مزمور كلتا سلامنتا أما أحزاب جاو زبلو حزبتات سخنتو زحاسبو نقستات ندريدن سوء مسافن تخاء حبيروم نقما وقاوحهم نسبرو نمأسر يأمون كابانا ندربي يلوم أب እግዚአብሔር ናመሲሕኒ መኽሩ እቲ ኣብ ሰማይ ዝነበር ይስሕቖም ጎይታ የላገጸሎም ሽዕቡ ኽሩእ ይዛረቦም ብነድሩ ኸዓ የፈራርሆም ኣነ ኣብ ጽዮን ኣብ ቅዱስ ከረነይ ንጉሰይ ሸምኩ ይብል ትምዱብ ምኽሪ ነግር ኣለኹ እግዚአብሔር በለኒ ንስኻ ወደ ኢኻ ኣነ ሎሚ ወለድኩኻ ኣሕዛብ ንርስትኻ ወሰናት ምድሪ ኸዓ ንጥሪትካ ክህበካ ስለምነኒ ብበትሪ ሓፂን ክትቅጥቅጦም كما سرح مريت كتسبابرو ميخا بأرسي أتم نجستات لبمو أتم فرادو مدرون تأرمو نexavier بفرحات أقلقلو برعاد كأت حقوسو كرؤو قلتي في ندديمو كي كري أما قد خلهم دم خيت تفقس نود سمعو أو مزمعو بزبلو كلهم بس أنيم هاليلويا آمين هاليلويا مزمور سلسته وإግዚአብሔር ጠቃዕተይ كن يكون بزحو أباي زل على بزحات يوم زعبا نفسي بزحات أو أملاخ سمدحان يبلون له وإግዚአብሔር نسخاقنا أبزريا والتايخا كبرين نرأسي على التبلان نسخايخا بدمسينا بإግዚአብሔር أول لخو كاب قدس كون رخاء ملسلي تقمسسكو دكسكون إግዚአብሔር يدقفن لما نقحكو نتوم زخبنا عيلافات عيزاب أي فرهم منيه نمن قاقا كلهم صلاتي وقيخايو نسنا نسي أنسى وابير كايو خامو وإግዚአብሔር تنس وأملاخ يدحنني مدحنا إግዚአብሔር يو بركات كابس بخايكون هاليلويا آمين هاليلويا مزمور 4 وأملاخ صدقيك أو خلهم لسلي بسبب بارحب كالليها دنقص اللي موس أولتي يسمع أنتم دقسب كبريس كون كسع معزيز حسر كسع معزكا نخنتنا تفتو حسوتو انتداليو እግዚአብሔር ግናነ ተደገ ከምዝ ሓረዮ ፍለጡ እግዚአብሔር ናኡ እንተጠራዕኹ ይሰምዒ ኮሪሞ ኣይተበድሉ ኣይተኣብሱ ኣመደቀሲኹም ልብኹም መርምሩን ስቕበሉን መስዋዕቲ ጽድቂ ሰውኡ ኣብ እግዚአብሔር ድማ ተወከሉ ብዙሓት ንሰናይ መን ይዘሪአና ይብሉ ኣለዉ ወእግዚአብሔር ብርሃን ገጽ ካብርሃልና ካብትቶም እኽሎምን ወይኖምን ምስ በዝሕ ዝሕጐስዎ ብሊጽ ካብ ልበይ ሓጐስ ኣንበርካ ወእግዚአብሔር ንስኻ በይንኻ ኢኻ ብድሓን ተሕድረኒ እሞ بسلام قمد إدكسن قمسسنا له هاليلويا آمين هاليلويا أو إرجابير نغلاتي تسن بلا نحسابيتي حسوعلو نبغى تسلي الله خوما أو نرسين أملاخين ندمتي ترعني أدهبلو أو إرجابير عن يحرى ندم سيد تسمع إيها
አንዲሄ ልበይ ናባኻ ኣቕኒዐ ማዕዶ ኣለኹ ብረስእነት ባህ እትብል ኣምላኽ ኣይኮንካን እሞ እኩይ ምሳኻ ኣይሓድርን ትዕቢተኛታት ኣብ ቅድሚ ገጽካ ኣይቆሙን ንገበርቲ እከይ ዘበሉ ትጸልኦም ሓሶት ንዝዛረቡ ተጥፍኦም እግዚአብሔር ንደመንያን ንጠባርን የፍንፍኖም እዩ ኣነ ግና ብብዝሒ ሳለኻ ናብ ቤትካ ክኣቱ ብፍርሃትካ ናብ ቅዱስ መቕደስካ ኣቢለ ክሰግድ እየ ኦ እግዚአብሔር ብምኽንያት ተጻናጸንተይ ብጽድቅኻ ምርሓኒ ንመገድኻ ኣብ ቅድመይ መድምዳ ኣብ ኣፎም ቁም ነገር የልቦን እሞ ውሽጦም ጥፍኣት ጎረሮኦም ክፉት መቓብር እዩ ብመልሓሶም ይቀባጥሩ ኦ ኣምላኽ ኮንኖም ኣብ ምኽሮም ይውደቑ ካባኻ ኣልዮም እዮም እሞ ብብዝሒ ኣበሳኦም ኣባርሮም ኣባኻ ዝዕቆቡ ኩሎም ግና የተሓጐሱ ንስኻ ኣጽሊልካዮም ኢኻ እሞ ንዘለዓለም እልል ይብሉ ንስምካ ዘፍቅርዎ ድማ ብኣኻ ይፈስሑ ንጻድቕ ትባርኾ ኢኻ እሞ ኦ እግዚአብሔር ከም ብዋልታ ብጸጋ ትኸቦ ሃሌሉያ አሜን ሃሌሉያ Hearken, O Lord, to my words, and consider my cry. Observe the voice of my supplication, my King and my God. For to you, O Lord, I will pray in the morning. You shall hear my voice. In the early morning I shall stand before you. O Lord, do not rebuke me in your anger, nor chasten in your wrath. Have mercy on me, O Lord, for I am weak. Heal me, O Lord, for my bones are troubled, and my soul is grievously troubled. But you, O Lord, how long? Return, deliver my soul. Revive me for the sake of your mercy. For in death there is no one who is remembering you, and in Hades who is able to give thanks to you. I became wearied in my groaning. I shall wash my bed every night. I shall wet my couch with my tears. My eye troubled because of anger. I have grown old because of all my enemies. Depart away from me, all who do iniquity, for the Lord has heard the voice of my weeping. The Lord has heard my petition. The Lord has accepted my prayers. All my enemies shall be put back to shame and greatly troubled. They shall be turned back and put to shame speedily. Hallelujah. አሜን ሃሌሉያ Out of the mouth of babes and sucklings you have prepared praise because of your enemies, that you might put down an enemy and avenger. For I will regard the heavens, the work of your fingers, the moon and stars you have established. What is man that you have been mindful of him, or the son of man that you have visited him? You made him a little less than angels. You have crowned him with glory and honor, and you have set him upon the works of your hands. You have put everything under his feet, all the sheep and oxen, and the beasts of the field, and the birds of the sky, and the fish of the sea that pass through the paths of the seas. O Lord, our Lord, how wonderful your name became in all the earth. Hallelujah. አሜን ሃሌሉያ ሃሌሉያ መዝሙር 12 ወእግዚአብሔር ሕያዋይ ሰብ ተሳይኑ ካብ ማእኸል ደቂ ሰብን እሙናት ጠፊኦም እዮም ኣድሕን ነፍሲ ወከፍ ምስ ብፃይ ሓቶት ይዛረብ ዘቀባጥር ከንፈርን ብክልተ ልብን ይዛረቡ ኣለዉ እግዚአብሔር ንኹላተን መቃወጠርቲ ከናፍርን ነቲ ዓበይ ነገር ትዛረብ መልሓስን ነቶም ሳላ መልሓስና ንብርቲ ዓለና ከናፍርና ናትና እየን መን እየ ኸ ጐይታና ዝብሉን ክምቅሶም እዩ
سلام كفاعت وعاتن سلام لقصة مساكن حجة تنسى نتزرع فقون مرحان كم سألوا إيه يبلغ جابيهر قالات جابيهر طريق قالات ممكن مريض صرية شو عات ساعة تغلى عبروري وجابيهر كتحلوهم كابز ولا دزس نزل علم كتعقبه مخابل شونات عما خلدك سب العلن تبله راسي أنا بكل وجن يزوروا هاللويا آمين هللويا مزمور 13 وእግዚአብሔር ክሳዕ መዓዝ ኢኻ ፈጺምካ ትርስዓኒ ክሳብ መዓዝ ከ ኢኻ ገጽካ ተኸውለለይ ክሳብ መዓዝ ብነፍሰይ ክትጭነቕ ዕለት ዕለት ብልበይ ክሓዝን እየ ጸላእከ ክሳዕ መዓዝ እዩ ዝዕብልለኒ ወእግዚአብሔር ኣምላኸይ ጠምት እሞ ምለሰለይ ኣነ ድቃስ ሞት ከይድቅስ ጸላእየይ ስዒረዮ ኸይብል እንተተናወጽኩ ጸጻረርተይ ከይፍስሑስ ንዒንተይ ኣብርሃየን ኣነ ግና ብምሕረትካ ውከል ኣለኹ ልበይ ብምድሓንካ ይሕጐስ ኣሎ እግዚኣብሔር ሰናይ ገይሩለይ እሞ ምስጋንኡ ክዝምር እየ ሃሌሉያ آمين هاللويا Keep me, O Lord, for I have hoped in you. I said to the Lord, you are my Lord, and you have no need of my goodness. He has manifested his wonders to his saints who are in his earth, and he has wrought all his desires in them. Their alignments have been multiplied who hasten after another God. I will not assemble their meetings of blood. Nor make mention of their names with my lips. The Lord is the portion of my inheritance and my cup. You are he who brings my inheritance back to me. The measuring lines have fallen to me among the best, and my inheritance is confirmed for me. I will bless the Lord who has given me understanding. My reins too have instructed me even till the night. I foresaw the Lord always before me. He is on my right hand, that I should not be moved. Therefore my heart rejoiced and my tongue exulted. Moreover also my flesh shall live in hope, because you shall not leave my soul in Hades, neither shall you suffer your Holy One to see corruption. You have made known to be the ways of life. You will fill me with joy with your face. Delight is in your right hand forever. Hallelujah. አሜን ሃሌሉያ I will bless the Lord who has given me understanding. My reins too have been instructed me till the night. I foresaw the Lord always before me. He is on my right hand, that I should not be moved. Therefore my heart rejoiced and my tongue exulted. Moreover my flesh shall live in hope, because you shall not leave my soul in Hades, neither shall you suffer your Holy One to see corruption. You have made Therefore my heart rejoiced and my tongue exulted. Moreover, also my flesh shall live in hope, because you shall not leave my soul in Hades, neither shall you suffer your Holy One to see corruption. You have made known to me the ways of life. You will fill me with joy with your face. Delight is in your right hand forever. Hallelujah. አሜን ሃሌሉያ መዝሙር 19 ሰማያት ክብሪ አምላኽ የዘንትቡ ጠፈር ከዓ ድብሪ ኣዳቡ የውሪ ሓንቲ መዓልቲ ነታ ሓንቲ ትዛንያ ሓንቲ ለይቲ ድማ ነታ ሓንቲስ ፍልጠት ተሕልፈላ ዘረባ የልቦን ምዝርራብ የልቦን ድምፆም እውን ኣይስማዕን እዩ ገመዶም ናብ ኩላ ምድሪ ቃላቶም ድማ ክሳዕ ወሰን ዓለም ይወፅእ ኣሎ ንፀሓይ ከዓ ድንኳን ተኸለሎም ንሳ ከም መርዓዊ ካብ ሕልፍኒ ትወፅእ ከም ጅግና ከዓ ንምድዋይ መንገዲ ትሕጐስ ኣላ ምውፃኣ ካብ ወሰን ሰማያት እዩ ምዝዋራ ድማ ክሳዕ ወሰነን እዩ ካብ ረስና ዝኽወል ከዓ የልቦን ሕጊ እግዚኣብሔር ፍጹም እዩ ንነፍሲ ይመልሳ ምስክር እግዚኣብሔር እሙን እዩ
ንደርሂ የጥበቦ ስርዓት እግዚአብሔር ቅኑዕ እዩ ንልቢ የሕድሶ ትእዛዛት እግዚአብሔር ንጹህ እዩ ንዒንቲ የብርህን ፍርሃት እግዚአብሔር ንጹህ እዩ ንዘለዓለም ይነብር ፍርድታት እግዚአብሔር ሓቂ እዩ ብዘሎ እውን ጻድቕ እዩ ካብ ወርቂ ኤረድ ካብ ብዙሕ ጽሩይ ወርቂ እኳ ዘሕረ እዩ ካብ መዓር ወለላ ዘጥዕም እዩ ባርያኻ እውን ብእኡ ተማሂሩ ብምሕላው ዓቢ ካሕሳ ኣሎ ንጌጋታቱ ዝፈልጥ መን እዩ ካብቲ እተሰወረኒ ኣንጻሃኒ ንባርያኻ ካብ ትዕቢት ሓልዎ ኣብ ልዕለይ ከይስልጥን እውን ዕድረቶ ሽዑ ምሉእ ክኸውን ካብ ዓቢ ኣበሳ ከዓ ክነጽህ እየ ኦ እግዚአብሔር ከውሒን መድሓኒን ቃላት ኣፈይን ሓሳባት ልበይን ኣብ ቅድሜኻ ብኹድ ይኹን ሃሌሉያ አሜን ሃሌሉያ መዝሙር 25 ወእግዚአብሔር ነፍሰይ ናባኻ ኣልዕላለኹ ወኣምላኸይ ኣባኻ ተወኪለንኹ ኣይተሕፍረኒ ጸላተይ ብኣይ ደስ ኣይበሎም ንኣኻ ጽበይ ኸቶ ይከሓፍሩን እቶም ብዘይ ምኽንያት ጠልሙ ግና ከሓፍሩ እዮም ኦ እግዚአብሔር ጎደናታትካ ፍልጠኒ መገድታትካ መሃረኒ ንስኻ ኣምላኽ ምድሓነይ ኢኻ እሞ ብሓቅኻ ምርሓንን ኣስተምህረንን ኩሉ መዓልቲ ጽበየካ ኣለኹ እግዚአብሔር ምሕረትካን ሳልኻን ካብ ዘለዓለም እየን እሞ ዘክረን ኦ እግዚአብሔር ንሓጢኣት ንእስነይተይን ኣበሳይን ትዘክሮ ከም ለውሃትካ ስለሳልኻ ኢልካ ዘክረኒ እግዚአብሔር ሰናይን ቅኑዕን እዩ ስለዚ ንሓጣን መገዱ ክምህሮም እዩ ንትሑታት ብፈርዲ ክመርሖም ንትሑታት እውን መገዱ ከስተምህሮም እዩ ነቶም ክዳን ምስክራትን ዝሕልውስ መገድታት እግዚአብሔር ኩላተን ሳህልን ሓቅን እየን ኦ እግዚአብሔር በደለይ ዓብዪ እዩ እሞ ስለ ስምካ ኢልካ ይቕረበለለይ ንእግዚአብሔር ዝፈረሰ መን እዩ ንዑታ ዝሓድያ መገዲ ክምህሮ እዩ ነፍሱ ብድሓን ክትነብር ዘርኡ ንምድሪ ክወርሳ እዩ ምስጢር እግዚአብሔር ነቶም ዝፈርህዎ እዩ ንሱ እውን ክዳኑ ከፍልጦም እዩ ንእጋረይ ካብ መርበብ ከውፀን እዩ እሞ ዓይንተይ ኩሉ ግዜ ናብ እግዚአብሔር እየን ኣነ በይነይን ሽጉርን እየ እሞ ናባይ ቁሊሕ በል ደንግጸለይ እውን ጭንቀት ልበይ ዓዚዙ ካብ ፀበብ ኣውፃኒ ንመከራይን ጭንቀይን ረኣዮም እሞ ንኩሉ ሓጢኣተይ ሕደገለይ ጸላተይ በዚሖም እዮም እሞ ረኣዮም ግፍዐኛ ጽልኢ ይጸልኡን ኣለዉ ንነብሰይ ሓልዎ ኣድሕነን እውን ኣባኻ ውከል ኣለኹ እሞ ኣይተሕፍረኒ ብኣኻ ተስፋ ገይረ ኣለኹ እሞ ንጽህናን ቅንዕናን ይሓልዋኒ ወኣምላኽ ንእስራኤል ካብ ኩሉ ፀበባኡ ኣናግፎ ሃሌሉያ አሜን ሃሌሉያ መዝሙር 27 እግዚአብሔር ብርሃነይን ምድሓነይን እዩ ካብ መንዳእ እየ ዝፈርህ እግዚአብሔር ሓይሊ ህይወተይ እዩ ካብ መን ከየስንብት ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኑ ወደረኛታተይን ጸላእተይን በዓላቶም ተዛብዑ እሞ ወደቑ ክቃወመኒ ልኳ ሰራዊት እንደዝሰፍር ልበይ ኣይፈርህን እዩ ኩናት እውን እንተዝለዓለኒ እምነት ኣሎኒ ብመዓልቲ ጸበባ ኣብ ዳሱ ክሓብኣኒ ኣብ ውሽጢ ድንኳኑ ክኸውለኒ ኣብ ከውሒ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ ውቃብ እግዚአብሔር ንምርኣይ መቕደሱ እውን ንምምርማርሲ ምሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ ሎሚ ኸ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ ኣብ ድንኳኑ እውን መስዋዕቲ ብዕልታ ከቕርብ ንእግዚአብሔር ክዝምረሉን ክውድሶን እዩ ወእግዚአብሔር ንድምፀይ ስምዓ እዩ ኣባኻ ምህለል ኣለኹ መሓረኒ እሞ መለሰለይ ልበይ ኣብ ክንዳኻ ኮይኑ ንገጸይ ድለይዎ ይብለኒ ኣሎ ወእግዚአብሔር ንገጽካ ደልየ ኣለኹ ገጽካ ይትሕባኣለይ ንባርያኻ ብቁጣዓይ ትደርብዮ ንስኻ ረድኤተይ ኢኻ እሞ ወኣምላኽ ድሕነተይ ኣይትጠንጥነኒ ኣይትሕደገኒ ኣቦይ ንነይን እኳ እንተዝጠንጡንኒ እግዚአብሔር ይእርንበኒ እዩ ወእግዚአብሔር መገድኻ መሃረኒ ብምኽንያት ጸላእተይ ኮታ በታቕንዕቲ መገዲ ምርሓኒ ሓሰውቲ ምስክር ዓመፃ ዘተንፈሱ ሰባት ተላዒሎምኒ እሞ ንኣደዳ ተጻረተይ ኣይትሕልፈኒ ኣየለውሃት እግዚአብሔር ኣብ ምድሪ ሕያዋን ከም ዝርአ ኣምነ ብእግዚአብሔር ተተስፎ በርትዕ ልብኻ ቀጥ ይበል ኣጆኻ እዎ ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ O God, my God, I will rise up early unto you, for my soul has thirsted for you, to make my flesh blossom for you in a barren land and a trackless dry place. So I have appeared before you in the holy, to see your power and your glory.
For your mercy is chosen more than life. My lips shall praise you. So I will bless you during my life. I will lift up my hands in your name. My soul shall be filled as with marrow and fatness, and my lips of joy shall praise your name. I remembered you on my bed. In the time of early morning, I have usually meditated on you. For you have become unto me a helper, and under the shadow of your wings I shall rejoice. My soul has kept very close behind you. Your right hand was upheld me. But those who seek to destroy my soul shall go into the lowest parts of the earth. They shall be delivered up to the hand of the sword. They shall be portions for foxes. But the king shall rejoice in God. Everyone who swears by him shall be proud. For the mouths of those who speak unjust things shall be shut. Hallelujah. Amen. Hallelujah. God shall pity us and bless us and reveal his face upon us. God shall pity us and bless us and reveal his face upon us and have mercy on us, that your way may be known on earth, your salvation among all nations. Let the people, O God, give praise to you. Let all the people give praise to you. Let nations rejoice and exalt. For you will judge people equally and guide nations on the earth. Let the people, O God, praise to you. Let all the people give praise to you. The earth hath you lit its fruit. God our God shall bless us. God shall bless us, and all ends of the earth shall fear him. Hallelujah. Amen. Hallelujah. Hallelujah. መዝሙር 7 ኦ ኣምላኽ ንምንዳፈይ ኦ እግዚኣብሔር ንምርዳእ ይቀልጥፍ እቶም ንነብሰይ ዘደልይዋ ይሕፈሩን ይሕነኹን እቶም ሕሰም ዝምነዩለይ ንድሕሪት ይመለሱን ይነብሩን ዓሰይ ዝብሉኒ ነዊሮም ንድሕሪት ይመለሱ እቶም ዝደልዩኻ ኩሎም ብኣኻ ባህ ይበሎምን ይተሓጐሱን እቶም መድሓንካ ዝፈትዉ ከዓ ኩሉ ግዜ ኣምላኽ ልዕል ይበሉ ኣነ ግና መስኪንን ድኻን እየ ኦ ኣምላኽ ናባይ ፍጠን ኦ እግዚኣብሔር ረዳየን መናገፍየን ንስኻ ኢኻ ኣይትደንጉይ ሃሌሉያ አሜን ሃሌሉያ መዝሙር 113 ሃሌሉያ አትንባረት እግዚአብሔር አመስግኑ ስም እግዚአብሔር አመስግኑ ስም እግዚአብሔር ካብ ሕጅን ዘለዓለም ይባረኽ ካብ ምብራቕ ፀሓይ ክሳብ ምዕራባ ስም እግዚአብሔር ይመስገን እግዚአብሔር ኣብ ልዕሊ ኩሎም ኣሕዛብ ልዑል እዩ ክብሩ ኣብ ልዕሊ ሰማያት እዩ ነታ ኣብ ላዕሊ ኣብ ዙፋኑ ተቐመጠ ናብ ሰማይና ምድርን ቆልቁሉ ዝጥምት እግዚአብሔር ኣምላኽና ዝመስል መን እዩ ምስ መሳፍንቲ ህዝቢ ከቕምጦስ ንምስኪን ካብ ሓመድ የተንስኦ ንድኻውን ካብ ድኹዕ የልዕሎ ንመኻናት ደቆልዑ ገይሩ ኣብ ቤት ብሓጎስ የንብራ ሃሌሉያ አሜን ሃሌሉያ መዝሙር 143 ወይታየ ጸሎተይ ስማዕ ንምህልላይ ጽምበሎ ብሓቅኻን ብጽድቅኻን ምለሰለይ ሕያው ዘበለ ቅድሚኻ ሓደ እኳ ጻድቕ የልቦን እሞ ምስ ባርያኻ ፍርዲ ትእቶ ጸላእኒ ነብሰይ ይሰጓ ንህይወተይ ናብ ምድሪ ድርብያ ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ መንፈሰይ ኣብ ውሽጠይ ይደክም ልበይ ኣብ ውሽጠይ ይስንብድ ኣሎ ናይ ቀደም መዓልታት ትዝክር ኩሉ ተግባርካ ስተንትን ግብሪ ኣእዳውካ ኣሓስብ ኣለኹ ኣእደወይ ናባኻ ዝርግሕ ነብሰይ ከም ደረቕ ምድሪ ትጸምኣካ ኣላ ወእግዚአብሔር መንፈሰይ ደኺሚ እሞ ቀልጢፍካ ምለሰለይ ነቶም ኣብ ጉድጓድ ዝወረዱ ከይመስልሲ ገጽካ ይትኸውለለይ በኣኻ ውከል ኣለኹ እሞ ኣንጊህካ ሳህልኻ ስምዓኒ ነብሰይ ናባኻ እልዕል ኣለኹ እሞ እታ ዝኸዳ መገዲ ፍልጠኒ ወእግዚአብሔር ዕቑባኻየ ካብ ጸላእተይ ኣናግፈኒ ንስኻ ኣምላኸ ኢኻ እሞ ምግባር ፍቓድካ መሃረኒ ሰናይ መንፈስካ ብቕኑዕ መገዲ ይምርሓኒ ወእግዚአብሔር ስለ ስምከ ኢልካ ብህይወት አንብረኒ በጽድቅኻ ንነብሰይ ካብ ፀበባ ኣውፅኣያ ኣነ ባርያኻ እሞ ብሳህልኻ ንጸላእተይ ኣጽንቶም ነቶም ንነብሰይ ዘጽብላ ኩሎም ከዓ ኣጥፍኣዮም ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ምድረ ቅዱሳተ ስብሐቲከ ወንጌል ዮሐንስ ምዕራፍ 1 ካብ ቁጽሪ 1 ክሳብ 17 ቃል በመጀመርታ ነበረ ቃል ድማ በአምላክ ነበረ እዚ በመጀመርታ በአምላክ ነበረ እቲ ቃልውን አምላክ ነበረ እዚ በመጀመርታ በአምላክ ነበረ ብኡ ኩሉ ኮነ
ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ህይወታዊ ነበረት ህይወት ከብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግን ኣይሓዞን ዮሃንስ ስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ነብሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም እውን ነበረ ዓለሙ ብኡ ኮነት ዓለም ግን ኣይፈለጠቶን ናብቶም ናቱ መጸ ቶም ናቱ ኸ ኣይተቐበልዎን ነቶም ተቐበልዎ ዘበሉ ግና ብስሙ ንዝኣምኑ ኩሎም ውሉድ ኣምላኽ ክኾኑ መሰላቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከኣባና ሓደረ ክብረቱ ድማ ከምቲ ክብሪ ናይቱ ሓደ ወዱ ነብኡ ረአና ዮሃንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ኢሉ ይጨደረ ሕጊ ብምስዮ ተውሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ ኮነልና ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሰር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን O the true light who gives light to every man coming into the world. You came into the world through your love for mankind, and all creation rejoiced in their coming. You saved our father Adam from the deception and delivered our mother Eve from the pangs of death. And give us the spirit of sonship. Let us therefore praise you and bless you, saying, Glory to the Father, and to the Son, and to the Holy Spirit. As the daylight shines upon us, O Christ our God, the true light, let the luminous sunset and the bright dots shine within us. And do not let the darkness of passion over us, that mindfully we may praise you with David, saying, My eyes hasten to awake before the dawn, that I might meditate on your saying. Hear our voices according to your great mercy, and deliver us, O Lord our God, through your compassion, now and ever, and into the ages of the ages. ሰማይ ወልዲት ወላዲት ኣምላኽ ምስኺ ኢኺ እታ ብርሃን ዘይቀየርሕ ፀሓይ ዘይትጽንዕ ዕንበባ ምስኺ ኢኺ እታ ብድንግልና እንትነብርን ዓደን ምስኺ ኢኺ ስለዚ ኣብ መረፀኪ መንፈስ ቅዱስ ኣጽለልኪ ወዲ ከዓ ወሪዱ ካባኺ ተሰገዋ እቲ ንሱ ዝፈጠሮ ዓለም ምእንቲ ክድሕኖ ካብ ፈተናውን ክነግፎ ለምኑ ኢኺ ብሓድሽ ምስጋና ነመስግኖ ንበርኾን ሎምን ኩሉ ሰዓን ዘለዓለም ኣሜን። ምስ መላእኽቲ ከምዚ እናበልና ነመስግን። ክብሪ እግዚአብሔር ኣብ ሰማያት ኣብ ምድሪ እውን ሰላም ኣብ ሰብ እውን ሓጎስ ይኹን። ኦ ጎይታ ንኹሉ እትኽእል እግዚአብሔር ኣቦ እቲ ሓደ በይኑ ወዱ ዝኾንካ ኢየሱስ ክርስቶስን መንፈስ ቅዱስን
ኣብ ልዕሊ ሰማያት እትገዝእ ነመስግነካን ንባርኸካን ነገልግለካን ንሰግደልካን ንእመነልካን ብግሩምነትካ እውን ንዘረበልካን ስለቲ ዕቤትካን ልዕልናኻን ነመስግነካ ኣለና ኦ ጎይታናን ኣምላኽናን ገንሸል ኣምላኽ ነቦ ሓደ ወዱ ሓጢኣት ዓለም እተርሕቕ ጸሎትና ተቐበለልና ኦ ኣብ የማን ኣቦኻ ተቐሚጥካ ዘለኻ ምሓረና ንስኻ ንበይንኻ ቅዱስን ልዕሊ ኩሉን ኢኻ ኩሉ መዓልቲ እባርኻካ ኣለኹ ነቲ ቅዱስ ስምካ እውን ንዘለኣለም ዓለም እውድሶ ኣሜን ኦ ኣምላኸይ ኣብ ምድሪ ሕግታትካ ብርሃነይ ስለ ዝኾነ ካብ ለይቲ ኣትሒዝካ መንፈሰይ ናብኻ ተንግህ ምድሓነይ ስለ ዝኾንካ ንመንገድኻ እኽተሎ ኣለኹ ኦ ጎይታይ ኣንጊህካ ንድምፀይ ትሰምዖ ኣንጊኸ ድማ ኣብ ቅድሚኻ እቐውም ንስኻ እውን ትርእየኒ ክብሪ ንእግዚኣብሔር ኣቦን ጎይታ ኢየሱስ ክርስቶስን መንፈስ ቅዱስን ኣሜን ኣሜን ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንተና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንሥአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ሓድሽ ክመጽእ እዩ ኦ ጌታ መሐረና ስሉስ ቅዱስ መሐረና ምስጋና ንኣቦን ምስጋና ንኣቦን ንወልድን መንፈስ ቅዱስን ሎሚ ኩሉ ሰዓት ዘለዓለም ዓለም ኣሜን ቦሽ ዳሴ ስሉስ ቅዱስ ስሉስ ቅዱስ ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢኣትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕሙማት ህዝቢ ካብ ፀሓዮም ሞመንቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ ኦ ካብ ሓጢኣት ንፁህ ዝኾንካ ጎይታ መሐረና ኦ ካብ ሓጢኣት ንፁህ ዝኾንካ ጎይታ ርድኣና ልሞናና ከዓ ተቐበለልና ክብርን ምስጋናን ብፍጹም ማዕረ ቅድስና ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕናን ዝበደሉና በደሎም ከም ዝሕነና በደልና ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ይማዕምየን ዕውዝት የማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹ እውን ድንግል ኢኺ እግዚኣብሔር ተባዕት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኦም ብርኽዮም ተጸጋ እግዚኣብሔር ምሳኺ እዩ ኦፍስት ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ቅድስት መለተ ጸጋ ኩሉ ግዜ ደንግል ዘኾንኪ ወላዲት ኣምላኽ ሓደ ክርስቶስ ሰላም ንብለኪ ምንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕረገልና ናይ ሓቀኛ ብርሃን ኢየሱስ ክርስቶስ ኣምላኽና ዝበለክልና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምህረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድረት ሓጢኣት ክጸድወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝበለክልና ኩርዓት ዘርእና ሰላምታ ነረበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምንቲ ክሓድገልና ተዘክርና መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኣብ ቅድስት ድንግል ወላዲት ኣምላኽ መድን ዓለም ስለ ዝወለድክልናን መጺኡ ከዓ ነፍስና ስለ ዘድሕናን ነመስግነኪ ኣብ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን
ንስኻና ሃዋርያት መጎሶም ንሰማዕታት ኣኽሊሎም ጸድቃን እልልተኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመልኦ ስሉስ ቅዱስ ነበስር ንሰግደሉን ነኽብሮን እጎይታ መሓረና እጎይታ መሓረና እጎይታ ባረኸና ኣሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋሕዱ እውን ንኣምን ኣብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ዘሰማያ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምውታን ተፈሊተሰአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ሕያውንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን። ጎይታ ምሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግን ብደብያ ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ኃጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ሕይወትን ተስፋን ገብር አሜን። ኦ ጎይታ ጸሎትና ሰሚዕኻ ኃጢአትና ሕደገልና። Kyrie eleison, Kyrie eleison, Kyrie eleison. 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 Kyrie eleison, Kyrie eleison. Kyrie eleison, Kyrie eleison. ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ይኹን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣቦ ሕደር ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ኃጢአትና ምእንቲ እቲ ኣብ ልዕሌና ዝመጽእ ቅዱስ ስምካ ኢልካ ኦ ጎይታ ኣቕረብ በለልና። ኦ ጎይታ ከም ምሕረትካ ደኣምበር ከም ግብርና ኣይኹን። ዋቆበከ ማበሳነ በከመ
ዋኮበከ ማበሳነ ኦጎይታ ቡቃት ግበረና ብምስጋና ከምዚልና ክንጽልብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበና ሕናን ዝበደልና በደሎም ከም ዝሓደግናሎም በደልና ንሳና ካብ ክፋድሕነና እምበረ ፈተና ይትእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከድንግሊኺ ብስጋኹን ድንግሊኺ እንደ እግዚአብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ከዋንስ ብርክቲ ኢኺ ፍረ ከርስኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍት ትወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ናይ ንስሓ ጸሎት ኦ እግዚአብሔር አምላኽ ሓያላት ቅድሚ ኩሉ እዋን ዝነበርካ ንዘለኣለም ህሉ ዝኾንካ ሓይቢ መዓልቲ ከተብር ጸልማት ከዓ ንዕረፍቲ ደቂ ሰባት ዝፈጠርካ ኦ ንጉስ ዘለኣለም ነዛ ለይቲ እዚኣ ብሰላም ኣሕዲርካ ናብዛ መጀመርታ መዓልቲ ስለ ዝእተኸና ነመስግነካ ኣሎና። ኦ ንጉስናን ንጉስ ዘለኣለምን ብርሃን ገጽካ ከተንጸብርቐል ብርሃን ገጽካ ከተንጸብርቐልና ኣምላኻዊ ብርሃን ፍልጠትካ እውን ከተብረህልና ንልምነካ ደቂ ብርሃንን ደቂ መዓልትን ክንከውን ኣብቅዓና ኦ ጎይታና ምእንቲ እዛ መዓልቲ እዚኣ ብቅድስናን ንጽህናን ብሰናይ ምዕዶን ክንሓልፋ ነቲ ዝተረፈ ህይወትና እውን ብዘይ ዕንቅፋትን ክንፍጽሞ ሓግዘና ምስ ርህሩህን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስ ወሃቢ ጸጋ መንፈስ ቅዱስን ክብርን ምስጋናን ውዳሴን ኣምልኾን ሎምን ኩሉ ሰዓን ንዘለኣለም ዓለም ይኹን ኣሜን አሜን። ኦ ንብርሃን እትልእኾ እሞ ዝፍኖ ንፀሓይ ኣብ ልዕሊ ሓጣንን ጻድቃንን ተብርቕ ጎይታ ኩሉ ፀሓይ ኣብ ኩሉ ዓለም ከተብርህ ዝገበርካ ልብናን ኣእምሮናን ምስ ተውዓልና ናብርህ ኣብዛ መዓልቲ እዚኣ ደስ ከነብለካ ዓድለና ብጎይታና ኢየሱስ ክርስቶስ ካብ ኩሉ ክፉእ ነገር ዘበለ ሓልወና ካብ ኩሉ ኃጢአትን ካብ ኩሉ ተጻራሪ ሓይልን ኣድሕነና ምስ ርህሩህ መፍቀሪ ሰብ ዝኾነ ሓደ ወድኻ ኢየሱስ ክርስቶስ ወሃቢ ህይወት መንፈስ ቅዱስን ክብርን ምስጋናን ውዳሴን ኣምልኾን ሎምን ኩሉ ሰዓን ዘለኣለም ዓለም ይኹን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት ወጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜ ናብ ሰማይ ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኻን ርሕሩሕን ነቶም ኣነ ዝቐዳማዮም ኃጢአተኛታት እትምሕር ንሓጥቢ ንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ትቕበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ኃጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ልብን ንድኣና ብህልውናን ክንዕቆብ ብቅዱሳን መላእክቲ ክሓልወና ናብ ውህደት እምነት ከንምርሕ መንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን። ኦ ጎይታ ቡቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደልና በደልና ንኣእሳና እንደገልና ክፋኣትና እምበረ ፈተና ይተትወና መንግሥትን ሓይልን ክብርን ንዘለኣለም ናትካ ኢማ ኣሜን። ወዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግሊኺ ብስጋኹን ድንግሊኺ ኣደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ርኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍሲ ትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ቀዳማይ ጸጋ ኢየሱስ ክርስቶስ ነብኡ ሓይሉን ጥበቡን እዩ ኃጢአት ዓለም ዘርሕቕ በጊዕ እግዚአብሔር ንስኻ ኢኻ እሞ ይቕረበለልና ጠፋእን መዋትን ፍጥረትካ ከተድሕን ብመስፈርቲ ጥበብ ኣቦኻ ካብ ሰማይ ወሪድካ ኢኻ በኽናፍ ንፋስ ዝኸይድ ንመላእኽትኻ ከዓ መንፈስ ዝገብሮም ነቶም ዘገልግልዎ ድማ ነበልባል ሓዊ ዝገብሮም ንምድሪ ጠሚቱ ከም እትርዕድ ዝገብራ ንእምባታት ዝድህስሶም
ዝተኩ ኸዓ ንህዝብኻ መንፈስ ጸጋኻ ኣጽንዓዮም ዓለም ዝሓስካ እግዚኣብሔር ኣምላኽና ንስኻ ኢኻ አንተ አዚ ዓለም እግዚአብሔር አምላክነ تنبر ربنا ካብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና ዝበደሎም ከም ዝሓደግናሎም በደልና ብሳና ንሕደገልና ዋዕድናበረ ፈተና ይተትወና መንግስቲ ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኹ ድንግል ኢኻ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ መልተ ጸጋ እግዚኣብሔር ምሳኺ እዩ ኦ ፍሰይቲ ደስ በልኪ ሓጢኣትና ክሰረየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን እወ ኦ ጎይታናን ኣምላኽናን ንህዝብኻ ብመንፈስ ጸጋኻ ሓጒሶም መቕለል ጭንቀት ረዳኢ ጽጉምን ንስኻ ኢኻ ንሃዋርያት ጌጾም ንነዳያን ገንዘቦም ተስፋ ንዝቆረጹ ተስፎም ንሙታን መተንስዮም ኢየሱስ ክርስቶስ ነቡ ሓይሉ ጥበቡ ኢኻ ንዓኻ ነመስግን ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ኣብ ችርቤል እትነብር ኣምላኽና ብመላእት እትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ንኣስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማም ስርካ ንሰውል ሰናይ ጨና መዓዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ ነገርና ካብ መንድልሃ ፅኔትና ድማ ካብ ንብዓት ነብስና እውን ካብ ናይ ሓጢኣት ሞት ኣድሕን ብጸሎት ኩለምቶም ካብ ፍጥረት ዓለም ዘስመሩኻ ምስ ሰንበኣኻ ዝደሓነ ሓውሰና ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ስላሴከ እግዚኦ ተሳሃለ እንተ ስላሴከ እግዚኦ ተሳሃለ እንተ ስላሴከ እግዚኦ ተሳሃለ እንተ ህላዌከ እግዚኦ ተሳሃለ እንተ ርደትከ እግዚኦ ተሳሃለ እንተ ትስብእትከ እግዚኦ ተሳሃለ እንተ ልደትከ እግዚኦ ተሳሃለ እንተ ማሕፀና ዘጾረከ እግዚኦ ተሳሃለ እንታይ ዳዊሃ ለገሰሳከ እግዚኦ ተሳሃለ እንተ አብራቺሃ ለሃቀፋከ እግዚኦ ተሳሃለ እንተ አጥባቲሃ ለሃጸናከ እግዚኦ ተሳሃለ
ተሳሃለ እንተ ከናፍሪሃ ለሳማከ እግዚኦ ተሳሃለ እንተ ዘባና ዝሃዘለከ እግዚኦ ተሳሃለ እንተ አይጋሪሃ ለአንሰሷ ምስሌከ እግዚኦ ተሳሃለ እንተ ግዝረትከ እግዚኦ ተሳሃለ እንተ ጥምቀትከ እግዚኦ ተሳሃለ እንተ ጾምከ እግዚኦ ተሳሃለ ሕማምከ እግዚኦ ተሳሃለ ተውህዘትከ እግዚኦ ተሳሃለ ጽፍአትከ እግዚኦ ተሳሃለ እንተ ዘሰለቡ ክዳነከ እግዚኦ ተሳሃለ እንተ ቅስፈትከ እግዚኦ ተሳሃለ እንተ ኩርአትከ እግዚኦ ተሳሃለ እንተ ቀኖትከ እግዚኦ ተሳሃለ እንተ ስቅለትከ እግዚኦ ተሳሃለ እንተ ሞትከ እግዚኦ ተሳሃለ እንተ ርግዘተ ጎቦከ እግዚኦ ተሳሃለ እንተ ውህዘተ ደምከ እግዚኦ ተሳሃለ እንተ ግንዘትከ እግዚኦ ተሳሃለ እንተ ዝህርከ እግዚኦ ተሳሃለ እንተ ብካያ ለእምከ እግዚኦ ተሳሃለ እንተ ሐዘና ለእምከ እግዚኦ ተሳሃለ እንተ ጋራ ለእምከ እግዚኦ ተሳሃለ እንተ ትንሣኤከ እግዚኦ ተሳሃለ እንተ እርገትከ እግዚኦ ተሳሃለ እንተ ሥጋከ ወደምከ እግዚኦ ተሳሃለ እንተ ዳግም ምጻትከ እግዚኦ ተሳሃለ እንተ ዳግም ምጻትከ እግዚኦ ተሳሃለ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ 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 ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከም ቅድስት ድንግል በእንቲአነ ማነ አምላክነ ወመድኃኒነ
ወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጥርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላኪነ ወመድኃኒነ ክርስቶስ ዘተገዘርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘልሃከ በበክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠምቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረከ ሐዋርያተ በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘአንሰሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘሃጥብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃዙከ
ወመድኃኒነ ኦ ክርስቶስ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰሃቡከ ከመ ንበግዕ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘሃተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአቅሙከ ውስተ አውድ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘጸፈውከ መልታዕትከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰለሙከ ክዳነከ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘቀጸፉከ ነባነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአልብሱከ ከለሜዳ ዘለይ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘተኰራከ ርእሰከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአስተቄጽሉከ አክሊለ ሦክ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፀ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአስተዩከ ቢያዘ ምስለ ሞት በእንቲአነ ስምዓነ አምላኪነ ወመድኃኒነ ኦ ክርስቶስ ዘተአገስከ ጽለተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ
ክርስቶስ ዘረገዙ ከገቦ ከበንቲአነ ስማነ አምላክነ ወመድኃኒነ ዘአዋዝከ ደመ ወማየ በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘአውረዱ ከመስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘወደዩ ከውስተ ዝር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘፈኖከ መንፈስከ በእንቲአነ ስምዓነ አምላኪነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትኩነን ሕያዋነ ወሙታነ በእንቲአነ ስምዓነ አምላኪነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላኪነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካዕበ ናስተበቁዓ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቁ ወንዌድስ እቤታ መሪሃ ብዙኅ ለመጻብኦት ንጉሥ እለትነብሩ ተንሱ ወለታረመሙ አውሱ ማርያምሃ በቃለ ስብሐት ጸውኡ ቁሙ ወአጽምዑ ታምረ ድንግል ከመ ትስምዑ ጸለዩ ቅድመ
ለቅድስ ድንግል መራዝ አብ ወመበግኡ ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወቡሩክ ፍቅርኪ መድኃኔ ኩሉ ዓለም ኤሎሄ ዛመትቤ በጥራህከ ከማህፀነ ምህላነ ስማ አምላክነ እግዚአብሔር አብ አሐዜ ኩሉ መሐረነ ወልድ ዋህድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ አልብነ ረዳኢ በጊዜ ምንዳቤ ወሐዘን እስመ ዘንበሌከ ባዕደይ ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰምዕ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ ማሪ ዘክረነ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለከ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለከ ንቤኑ ስብሃተ ወለከ ናርግ መሐረነ መሐሪ ኃጢአተነ አድኅነነ ወዘማይተነ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ሳለነ በብዝኃ ምሕረት ለምስጣነ
ፈኑ ሳህለከ ላዕሌነ እስመ እምኀቤ ውእቱ ሳህል ሃሌሉያ መሐረነ አብ መሐሪ ወተሳሃለነ አብ ሳሂለከ መሐሪ ኢታጥፋአነ ተዘኪረከ ዘትካል በምህረት እስመ መሐሪ አንተ ወብዙ ሳህልከ ለኩሎሙ ያውከ ሰማይ ሃሊ ዘውስተ አድህኖ ዘውስተ አድህኖ ለአምላክነ ጻድቅ እስመ ጽድቅ ቃሉ ንሳሎ ይፌኑ ለነ ሳህሎ እስመ አብ የአክል ለዘሰአሊ ስብሐት ሎቱ ይደሉ ሃሌሉያ አኮቴ ጸሎቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኖ ተስፋዬ አኮኑ እግዚአብሔር ውስቴነ እግዚኦ ሀበ አምላክ ምህረት ሀበ ንጉሥ ስብሐት በእግዚእየ ወአምላክየ ነፍስየ እምኩሉ ምግባር እኩይ አድህና አበ አምላክ ምህረት አመሐጽን ነፍስ ንልሙስ ስብሐት አመሐጽን ነፍስ እግዚእየ ወአምላክየ አመሐጽን ነፍስየ እምኩሉ ምግባር እኩይ አድህና ለነፍስየ ሀበ አምላክ ምህረት ሐጽን ነፍስየ ሀበ ንጉሥ ስብሐት ሐጽን ነፍስየ በእግዚእየ ወአምላክየ ሐጽን ነፍስየ እምኩሉ ምግባር እኩይ አድህን
መና ለነፍሴ ንሳሎ ናስተምህሮ አምላክነ ጻድቅ እስመ ጽድቅ ዘይክል ኩሎ ወአልቦ ዘይሳኖ አምላክነ ዳያን ረዳኤ ምንዱባን ናሃብየ ከተማ ዘይክል ኩሎ አልቦ ዘይሳኖ አምላከ ነዳያን ናዛዜ ህዙናን ናሃብየ ከተማ ዘይክል ኩሎ አልቦ ዘይሳኖ ናሃብየ ከተማ የጸበነ አረብነ ሰር እስከነን እቀበነ እግዚኦ እምነግስ ከሰርክ በከመ አቀብከነ እምነግም ሰርክ እስከ ነግ እቀበነ እግዚኦ እምነግ እስከ ሰርክ በከመ አቀብከነ እምሰርክ እስከ ነግ እቀበነ እግዚኦ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተን ስማዕ ጸሎተነ ወስእለተነ ዘሰማዕኮ ጸሎቱ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትርሃቅ ወሚጥማተከ እምኔነ ሃሌሉያ ሳለነ ጊዮርጊስ አበ እግዚአብሔር ወጸሊ በእንቲአነ አረድዎ ወገመድዎ ወዘረው ስጋሁ ከመሐመድ ወወሰድዎ በሰብአ ነገሥት ረገጸ ምድረ አንሥአ ሙታን አባ ጊዮርጊስ በሰላም አደወ መንግሥተ ክብር ወረሰ። አርየነ እግዚኦ ሳሂለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ባርከነ
أبا انسى بركتك بنت سلاما لك قدس بيت كريستيان أبا باركني انسى بركتك ملاك سلامنا لك ملائكة ميكائيل سأل وصلي بأنت أنا أيرق صلوتنا قدم منبر لنقص عبي جبريل عبسرا لمريم ويبلا تولدي ولا وينقس لبدائك وبالعالم والو مالك لسلام حبيبي انتي عاية سناي ترقبي معزة عفوها كما كل وكل نجر بسلام العالم والعالم عالم هاليلويا سلام أب وسلام ولد وسلام منفس قدوس يهالو عليك العالم والعالم عالم هاليلويا سلام أب وسلام ولد وسلام منفس قدوس يهالو معيك لك موهاو نسجد العالم والعالم عالم هاليلويا سلام أب وسلام ولد وسلام منفس قدوس يهالو معيك لك نسجد ونقني لاتي نتفسا ونتحسي باتي اسم أملاك إيتي دنقلنا قليتي ذاتي إيتي تنبيتهم لنبيات موقوس أسبكوتهم لحواريات أمهم لسمايت ووتهم لملايك لاتي دلو كبر وسبات ولا ولا أملكو وسجدت بمدر وبسمايات بباهر وبكلايات العالم عالم آمين سلام أول منفس قدوس فقر على اجزيتنا مريم ننقل ليت أملاك موقس مسقلو وهبت رديتو لأجزينا ومدهانينا إيسوس كريستوس يا هلو مايكلينا ومايكل كلكم وزبا كريستيان
ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ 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 ገብርኤል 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 መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ
በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ እንተ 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 ዮሐንስ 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 መሐረነ ክርስቶስ እንተ ሐዋርያት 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 መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ እንተ ሰማዕታት መሐረነ ክርስቶስ እንተ ሰማዕታት መሐረነ ክርስቶስ እንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ እንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ እንተ ሰንበት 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 መሐረነ ክርስቶስ እግዚኦ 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 መሐረነ ክርስቶስ አሊለነ ማርያም ወልድኪ ሳይሎ ይክፍል ሳሊለነ ማርያም ለለሳቶ ተግባረ ደዌሁ ለወልድኪ በከንቱ ኩሎ መዓልተ ወኩሎ ሌሊተ ብዙኃት ዘገርነ እንተ ማርያም ከመሐሪ እስራኤልነ እግዚኦ በላዕሌነ እግዚኦ አቁርር ማተከም ላዕሌነ እግዚኦ ለኩሎሙ ሕዝበ ክርስቲያን እግዚኦ አይርብ ነፍሳት አግብርቲከ ወማቲከ ኩሎም ክርስቶሳውያን እግዚኦ አይርብ ነፍሳ አቡነ አንጦንዮስ እግዚኦ እቀብ ለጳጳስነ መቃርዮስ እግዚኦ እቀባ
ሃገሪትነ ኤርትራ እግዚኦ ይቀባእ ለዛቲ ሃገር እግዚኦ ይቀባእ ለመካንነ ደብረ ሰላም መድኃኒ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ጸሎትና ለመናና ሰሚዕኻ ድማ ብዓይኒ ምሕረትካ ጥምተና ከቢድና ጨኒቕና ዘሎ ናይ ሃገርናን ኣብ ጎራብትናን ዘሎ ውግእን ወረ ውግእን እግዚኣብሔር ኣምላኽና ህፃናት ደቀና እዩ ዝበልዕ ዘድሚ ዘሰንክል ዘጥፍእ ዘሎ እሞ እግዚኣብሔር ኣምላኽና እስኻ ቁረልና ይኣክል በለና ናትካ ይኣክል ክብሎ ዝኽእል እሞ ነቲ ደም ዘፍስስ ዲያብሎስ ብመስቀልካ ዳግማይ ግንሓልና ኣብ ከባቢና ሰላም ህድኣት ጽቡቕ ጉርብትና ንዕብየት እናሓስበሉ ግዜ ምጻልና ቅዱስ እግዚኣብሔር ኣምላኽና ነቶም በዚ ኩናት ብኩሉ ወገን ዝመቱ ናይ ነፍሲ ዕረፍቲ ሃበልና ኣካሎም ጎዲሎም ፈውሲ ስኢኖም ደሞም እናዛረየ ስባሮም ዘይተጸገነ ኣብዛ ሰዓት እዚኣ ኣወዳቶም ኣዋልዶም ዓበይቶም ንኣሽቶም ኣብ ስቃይ ኣብ እህታ ዘለዉ ብዙሓት ኣለዉ እሞ ስቃዮም ኣቕልል ስባሮም ጸግን ቁስሎም ዘንን እግዚኣብሔር ኣምላኽና ነቶም ፋሕ ኢሎም ዘለዉ ቤተሰብ ድማ እግዚኣብሔር ኣምላኽና ስኻኣኻ ካብ ፍጠር ጽላል ኩኖም እግዚኣብሔር ኣምላኽና እቲ ካብ ቤቱ ወፂኡ ወድኻ ምጻዮ ጓልካ ምጻዮ ተባሂሉ ኣብ ካንሸሎ ዝዕጾ ዘሎ ህዝብና ድማ እግዚኣብሔር ኣምላኽና ፍትሓ ኣቦ እግዚኣብሔር ኣምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ናን ዝበደሉና በደሎም ከም ዝሓደግናሉ በደልና ንኣሳና እንደገልና ክፋድሕና ነበር ኣብ ፈተና ይትእትወና መንግስት ክብርን ንዘለዓለም ናትካ እዩ እማ ወዝት የማርያም ብናይ ቅዱስ ገብርኤል ምናኽ ሰላምታ ሰላም ለክሎ ሕልና ኸደንገዲ ኸይብ ስጋ ደንገዲ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክሎ ስኺ ካባ ንስ ብርኽቲ ኢኺ ፍረከርስኩም ብርኺ ኦ ምልተ ጸጋ እግዚኣብሔር ምሳኺ ኦ ፍስት ደስ በልኪ ኃጢአትና ክሰሪየና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን ጋዝተ መልአኺ ወላዲተ ኣምላኽ ደስ ይበልኪ እግዚአብሔር ምሳኺ እዩ ናብ ፍቁር ወድኺ ጸሊልና ንለምንልና ሓጢአትና ክሓድገልና ሎሚ ኩሉ ሰዓትና ኣብ እንወልድ መንፈስ ቅዱስ ምስጋና ይኹን ሩክ እግዚአብሔር ወልድ ለጸሎት እግዚኦ ለኩልክም ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን
ንጽሐና ዋርያት ካን ንስኻትኩም ትሪኦ ዘለኩም ኩርያት ነቢያትን ጻድቃን እንደለይ ግና ካይራእዩ ንስኻትኩም ሰምዖ ዘሎም ክሰምዑ ደለይ ግና ካይሰምዑን ናታትኩም ግና ዝርያ ዘሎ አንትኩም ንሰምዓ ዘላ ይዛንኩም ጻድቃን ናናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና زيابت والصايرة بس أدبار وهم المال لجنين ولا مهيا زي هبوم وسيسا يوم الإنسسا زيابت والصايرة بس أدبار وهم المال لجنين ولا مهياوي زي هبومو سيسا يومو لإنسسا لجنين ولا مهياوي زي هبومو سيسا يومو لإنسسا لكن يا ولما زي سيسايوم لإنسسا لكن يا ولم زي سيسايوم
ንሳ ኦ ጎይታ ካባኻ ንደልዮ ክንረክብ ኣብ እንደልየሉ ንልምነሉን ግዜ ክንዝክሮም ዘኩርናን ዝበሉና ኦ እግዚኣብሔር ኣምላኽና ኦ እግዚአብሔር አምላክና ለለ ቀደሙነ ነዊመ አይርፎሙ ወለዱያ ንሂ ፍጡነ ፈውሶሙ እስማ አንተ ውእቱ ሕይወተ ኩልነ ወተስፋ ኩልነ ወባላሄ ኩልነ ወመሲዕ ኩልነ ወለከ ንፌኑ አኮቴት እስከ አርያም ለዓለመ ዓለም ሃሌሉያ ቁሙ ወአስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዜነ ወሉቃስ ቃለ ወልደ እግዚአብሔር ለከ ክርስቶስ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ድማ ፀበቐልና ኩሉ መዓት ኣቑሪርካ ድማ ሰላምን ህድኣትን ናብ ጎራብትናን ናብ ሃገርና ናውርደልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደልና በደሎም ከንዝሓደግናሎም በደልና ነስኣና ንደገልና ኣኩሉ ኣድኅነና ናብ ፈተና ይተትወን መንግሥትን ሓይልን ክብርን ዘላለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካለሁ ህሊናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካለሁ ስኺኻ በንስቲ ብርኽቲ ኢኺ ረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ
ወፍስቲ ደስ ይበልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወንጌለ መንግስት መንግስቶ ወጽድቆ ዝዓወፈን ዓወፈይኩከ መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ወንጌል ናይ ጎይታናን መድሓኒናን ኢየሱስ ክርስቶስ ሐዋርያን ዝኾነ ሉቃስ ዝፀሓፎ መልእኽቲ እዩ። በረኸቱ ምስ ኩላትና ህዝበ ክርስቲያን ይኹን። ወንጌል ሉቃስ ምዕራፍ 12 ካብ ፍቕዲ 22 ክሳብ 31 ንደቀ መዛሙርቱ ድማ በሎም ካብ ምግቢ ህይወት ተዓቢ ካብ ክዳን ስጋ ይዓቢ እዩ እሞ ስለዚ ንህይወትኩም ብትበልዕዎ ወይ ንስጋኹም ብትኸደንዎ ኣይትጨነቑ እብለኩም ኣለኹ። ናብ ካውኻት ኣስተብህሉ ኣምላኽ የቐልቦም እምበር ኣይዘርኡ ኣይዓጽዱ ማዕከን ወይ ቆፎ የብሎምን። ካብ ኣዕዋፍሲ ንስኻትኩም ግዳ ክንደይ ኣዝኹም ዘይትበልጹ ካባኻትኩም ከተጨኒቑ ኣብታ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? ነዚ ቀሊል ነገር ምግባር ካብ ዘይኮነልኩምስ ንምንታይ ደኣ ብኻልእ ትጨነቑ? ዕምባባታት ከመይ ኢሎም ከም ዝዓብዩ ኣስተብህሉ ኣይፅዕሩን ኣይፈትሉን እዮም። ሰሎሞን እኳ በቲ ኩሉ ክብረቱ ከምቲ ሓደ ካብኣቶም ኣይተኸድነን እብለኩም ኣለኹ። ኣምላኽ ነዚ ሎሚ ጽባሕ ግና ናብ እቶን ዝድርበ ሳዕሪ በረኻ ከምዚ ገይሩ ዝኸድኖ ካብ ኮነስ ኣንቱም ግዱላት እምነት ንኣኻትኩም ግዳ ከመይ ኣብዚሑ ዘይከድነኩም? ንስኻትኩም ከኣ ትበልዑን ትሰትዩን ኣይትደልዩን ኣይትድለዩን ኣይትጨነቁን። ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ ነዚ ኩሉ ከም ዘድልየኩም ኣቦኹም ይፈልጥ እዩ። መንግስቲ ኣምላኽ ደኣ ድለዩ፣ እዚ ኩሉ ድማ ክውስኸኩም እዩ። ካብ ኦሪትን ነቢያትን ካብ ዝሓልፍ ሰማይን ምድርን ክሓልፍ ይቐልል በለ ጎይታን ደቀ መዛሙርቱ ተሰሃልከ እግዚኦ ምድረ ሃሌሉያ ተመየጢ ሰላም ሰጣዊት ወንርአይ ብቺ ሰላም ምንተኑ ትንየስሩ በእንተ ሰላም ሰጣዊት እንተ ትሄውፅ እምርሆቅ ከመ መድበለ ማህበር ሆረታትያ ዘበስን ለወለተ አሚና ወሚትመአተከ አርየነ እግዚኦ ሳይ ሃሌሉያ ተመየጢ ሰላም ሰጣዊት ወንርአይ ብቺ ሰላም ምንተኑ ትንየስሩ በእንተ ሰላም ሰጣዊት እንተ ትሄውፅ
ዘበስን ለወለተ አሚናዳብ ሰላማ በወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብቱ ረድኤቱ ጥሪ ያርግምኒ እግዚኦ መሐር እግዚኦ መሐረነ እግዚኦ መሐረነ እግዚኦ እምድኅረ ትንሣኤሁ ሙታን ወእምቅድመ ዕርገቱ ውስተ ሰማያት ሳሂሉ ምሕረቱ ይሃሉ ምስለ ኩሉ ለዓለመ ዓለም አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ። ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ተሳሃለነ እግዚኦ። ስብሐት ለእግዚአብሔር ካለና ንኽልጡ ሓያል ዝኾንካ ጐይታ ናይ ንጎም ምስጋና ንውፍያልካ ኣለና። በዓሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብን ተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብቕጥኻ ሊኻ ንስኻ ብዘይቋር ምስጋናን በዓሉ ሰውራዊት መላእኽትን ትምስገን ኢኻ። ብኢ ዘይተፈጠርካ ህቡዓት ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ዝበ ነገርካና መምሪኻ
زيت أف برهان أتسفقنا نعغى مسكانا كبرن قدسنا نقرب لنا أقويتا نحن بارد كان مسكانا نوفلنا نفسي فتر مزجب تبردا منفس قدس بمفتام زفت ممر قدسان مسرت عالم زخونكا صلوت نصحان تقبل او ولد واحد ناخان مسجنا لنا قدامي بخرينا ابقال نزوم نصوعكا انا نخلو زخوناتك صغا ذهبكنا نسخيخا او نور زيبلو نصوح ابو صاصن قنقنين زيبالاشو هبت زلو نتوم بنصوح نتوم بنصوح زامنوخا تهبن ملاختي مسجنو زفتوم علم كي تفتر زنبره زيتف حلاوينا برهانيخا نتابانا زنبره مزجب سلمت ارحيكا بفقاد ابو خبرها كلنا خم عمو سلمت نبرهانا وسيخا خب موت ارحينكا هيوتها بكانا كبارنت حراو تخنا بمسكلكا نب اب سماي زلو ابو خقرب كانا بونجيل مرحخنا بنبيات نازز كانا او املاح بعل خير خازق قرب كنا سلازي اوغويتا نحنا باروت كان عخان املاخنا خنودس بزي قارس كل ساعه انا مسجن برهان هبنا حزبون عخا يودسلو مسابو لعلو كل زخونكا إيسوس ود እግዚአብሔር مستناي زلعالم منغستخا إذا مسغانا زي نسالساي غزي كاب أفنا نقربالونا كل فترة دما بمرعادن بمنفس فرحاتن يمسغنكالو وكل نفس زفرهو كلهم نفسات تصادقان باخا صنيعم زنبرو نفس زمصوم وحس معبلات كابانا زهداكا كاب طفات ودبي وزخونكانا نسخاخا نابتناي زلعالم تسفا مدحان زلو صقعون موغي زخونكانا نسخاخا نتوم بحر زچنقو تدحن نتوم مدر بدا زلو خاب صقخا تحوي نتوم بصنع ماسر تزلو مساتم تنبر كم ماسر تموظفه حقنا نمساخين زبخين زنازوم نتوم صامو دما بمسكلو زوجوم نتوم وز توكلنا كل معات كبنا زملسن زرحق نسخاخا وهو غويتا نبياتن حوارياتن بحبون زمسغنخا نعخان ودسن مسغلنا لنا اما حضر هوت من تخن عرف باخ اميننا فقاد كاننا قبرنا بتزاز كخمن ملالس قبرنا او غويتا نخلونا عشتنا عبيتن نمم حضر حزب النقاسان نمقاسيوم بمحرات كحلو او غويتانا ناملاخنان بروخ منقسنات كايمو كاب قدم عالم مسغانان ابن نولدن منفس قدسن يقبا لمن كل سعن نولد ولدن زي ودا لا لم ولا تولد زيها لك العالم عالم مثل كل كام لا أملك رسول
هلنا لبك أبونا بسمايات እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ሂወት ዝምሕር ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባኻና ምን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓድ ይህበና ብዘይምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኸና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና በሮትካ ነመስግነካ ኣለና ስምዓና ንኣባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዙ መሕወይ ንጸማማት ፈውስ ኾንካዮም ንመዘለፎ ንጸልማት ከኣሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራት እዩ ኩሉ ሰዓብ ለሎ ቅዱሳኑ ዘብርፅ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ ይሳብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስክያ ንስኻኻ ንኩሉ ድማ በቢ ዘለያ ቀዲምካ ሓለኻ ንመላእ ዝፈጠርካ ኣብ በኩሉ ገጽ ዓለም ንምድሪ ዝፈጠርክያ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ተላኸ ዘላውየ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባረትካ ንውድሰክ ሳልሳይ ጊዜ ናባኻ ንቐርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማዕሰር ሞትክን ስዕር ገበርካና ካብ ሰብ መራሕቲ ዝኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረካና ኦጎይታ ነቶም ንልሙነካ ዝልሙነኻ ስምዓዮም ኦጎይታ እዞም ንልምነካ ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና ካብ ምትላል ጸላኢ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለት ኣጸናንዕ ንዘኽታማትካ ተቐበል ብሓጢኣት ንዝርኸሱ ብምሕረትካ አንጽን ዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዖ ኹነና ኣምላክና መንግስት ቡሩክ ለእግዚአብሔር ያሃሉ ምስሌክሙ
ምስለ መንፈስከ ክትዎ ለአምላክ መድሓን ነብስና ንዝኾንካ ንዘይትልወጥ ንዓኻና ኣብ መሰረት ጥበባት ዓቃብ ኣልባብና ዓይን ልብና ዘብራህካ ጸልማት ሕልናና ርሒካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍኣ ዝተወፈየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእ ኸዓ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጅኻዮ ኦ ጎይታ ምእንትዚ ንሕና ባሮትካ ነመስግነካ ኣሎና ንስየብሃ ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህረ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃአና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣለና ሳልሳይ ጊዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥምያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ጻድቃን ዝምስክረሎም ንንጹሓን ማሕደሪኦም ብጽድቅን ዝጽውዕዎ ሰማዒ ንመበለት ቀዳኒ ዘኽታማ ዝኣሊ ነታ ምራብ ምስጋና እምነትን ጓይ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁኑ መራህ ዝህብ ኦ ጎይታ ከዕረፍና ኩሉ ሰዓና ኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካን ዘለዓለም ዓለም በእንቲ አከ ተፍቁር ወልድከ ዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ለዛን ካህና እምኩብ ደልወላም ሃት ለወልድ ፈወሰናም ደልወለወን ሃት ለመንፈስ ቅዱስ ደልወለመንፈስ ቅዱስ ቅዱስ እግዚአብሔር አምላክና በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ቅርባህላ አምላክ ቅርበለልና ጸሎትና ሱባኤና ምህላና ድማ ተቀበለልና አጀንዳና ሕቶና ድማ የሀገርናን ኣብ ጎራብትናን ዘሎ ውግእን ወረ ውግእን ደቅና ወዳቶም አውልዶም ዓበይቶም ንእሽቶም ዝቀዝፍ ዘሰንክል ዘሎ እግዚአብሔር አምላክ እስኻ ቁረልና ያእክል በለና ሰላም ካስፍነልና ማይን ምሕረትካ ጠምተና ከም ምሕረትካ እምበር ከም በደልና ይትኺደና ንሕናን ህዝብናን በዲልና ካይነሞ ይቅረበለልና ንሕናን ህዝብናን በዲልና ካይነሞ ይቅረበለልና ንሕናን ህዝብናን በዲልና ካይነሞ ይቅረበለልና ነቶም ኩሎም ኣብ ስልጣን መሪሕነት ዘለዉ ድማ ንልቦም ተንኪፍካ
نابزته ناب أركي ناب ترابيزة خمس ولما إجابير أملاخنا السخاء عشق باللهم السخاء يأكل تلك كل يأكل مو نجارنا كلنا أخ حلفنا نهبك كلنا أتوم تسعرون صار خبركم نباينعون كلكم كعرفكم الكنا خمو عرفت دلينا سلام دلينا كل صارنا نبخنا وتقولنا مو إجابير أملاخنا نقولنا سلام كاليكا عرفتها بنا نادينا قدس رنجل مريم الملادنة نعمل أختراد أنت بناء نبياتنا ورياتنا صادقان سمايتاتنا صلوات يتفلينا كم تنها وريات زمهار كايم بسماياتنا بربنا نبلنا نسوعك قدس من استخاف خمتا وعدك خمتا بسمايكم ودما مدريخون على تنجيرانا لومي هابنا احنا نزبدلنا بدلهم كم زحدقنا لهم بدلنا بسانا حدقلنا كوكفاد احنا ننبر فتنا يتتونا من قستين حايلين كبر النزل عالمنا تكايم مامين وعدنا غرسنقل مريم من قدس قبل الملا سلامتا سلام لك لكم بحلنا خدنقل زقاهن دنقل يخي عدك زيابير قويتا سراوي سلام لك لكم نسخي خبانا سبرختي يخي فرقرسهم برخي وملتا تقا زيابير مساخي وفستي دسي بالكي حاتياتنا نخعد قلنا نفت ودخي يس كرسوس من تانا محرد لمن لنا آمين بسم آب وولد ومنفس قدوس هذا أملاك أمين سدراك جابير أملاخ كم يحديركم أمين جابير أملاخنا زخبرن استمسكنا نيخون رايكم فقد جابير لو ما أنتي بتكريستياننا سريعة زلا وانجيلاوي لوقاس تصحفو معرف عسى تخلتيو جابير أملاخ نتقال نتي حواريات قويتا بحيلي زسبخو الأملاخ زغير الأملاخ كم تزتجوا عنايو كم تقنع من قد جيرنا خنا محل لفك جابير أملاخ كلت كبرنا قدس فؤاد يخون نتوم نسمع خاك جابير أملاخ فرز فري كجبرلنا قدس فؤادنا أملاخ خون وانجيل لوقاس معرف 10 فقري 20 كلتان كساب 20 شاب 30 حدا ندك أمازامورت دما بلوم كم مجبي هيوت عبي كاب كدانون سجاي عبي يمو سلزي نهيوتكم بتبلعوا وين سجاخون بتخدنوا وعتشنوا قبلكم الله نابكو خات استبلو أملاخ يقلبوا منبر أيزرقوا أي عزدوا معخن قفوا يبلو من كابعواف نسخاتكم قدا خندي أزيكم زي تبلتسوا كاباخاتكم كتجنقوا أبتا أمتو حنت أمت موسخ زخيل من الله أزي قليل نجار مقبار كاب زي تخيلوس نمنتهي دقا بخالي تجنقوا عن باباتات كما يلوم كم زعبيو أستفلو أيجعرون أيفتلون إيوم سلومون وكابتي خبرتو حدا قمناتو ما يتخدنا نبلوكم اللخو أملاخ نزلومي صباح قنانا بأتون زي دربس عربرخا خمز جيرو زخدنا خاب كونس أنتم قدولو أمنت نأملاخ قدا كمي أبزحو
ዘይከድነኩም ንዓኻትኩም ግዳ ከመይ ኣብዚሑ ዘይከድነኩም ንስኻትኩም ከኣ እትበልዕዎን እትሰትይዎን ኣይትድለዩ ኣይትጨነቑ ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ ነዚ ኩሉ ከም ዘድልየኩም ኣቦኹም ይፈልጥ እዩ መንግስቲ ኣምላኽ ድለዩ እዚ ኩሉ ድማ ክውስኸኩም እዩ እግዚአብሔር ስለ ቃሉ ዝተመስገነ ይኹን ንሎማዓንቲ መዘራረቢት ቃል ትኾነና መንግስቲ ኣምላኽ ድለዩ እቲ ትደልይዎ እዚ ናይዚ ዓለም እዚ ካልእ ኩሉ ተወሳኺ እዩ መጀመርታ ግን መንግስትን ጽድቅን ኣምላኽ ድለዩ እዩ ዝብለና ዘሎ በዚ ቃል እዚ ክድመሃሪና እዚ ጌር ንገብሮ ዘለና ንእከቦ ዘለና መእከቢና ቀንዲ ኸዓ ጸሎት ክንገብር እዩ ምህለላ ክንገብር ኣብ ዓድናን ኣብ ከባቢናን ዘሎ ብዙሓት ነብሳት ዝሃልቃሉ ዘለዋ እግዚአብሔር መሓረና ኢልና ናብ ኣምላኽ ክንእዊ ምህለላ ተኣዊጁ ብቤተ ክርስቲያን ንምህለሉሉ ዘለና ግዜ እዩ እግዚአብሔር ኣምላኽ ክሰምዐና ነቲ ቃሉ ኸኣ ክንሰምዖ ኣለና እቲ ቃል ኣምላኽ እንታይ ይብለና ኣሎ ንሕና ኸ እንታይ እንደሊ ኣለና መጀመርታ መንግስትን ጽድቅን ኣምላኽ ዶ ንደሊ ኣለና ንስኻትኩም ሲ መንግስትን ጽድቅን ኣምላኽ ድለዩ እቲ ትደልይዎ ዘለኹም ኩሉ ካልእ ናይ ዓለም ነገር ከኣ ክወስኸኩም እዩ ዝብለና ዘሎ ናይ ዓለም ነገር ኣብዚ ክልተ ምሰላታት መሲሉ ኣሎ ብዚኣ ምዕራፍ እዚኣ እቲ ሓደ ጎይታይ ምስ ሓወይ ክትመቕለና ርስቲ ኣሎ እሞ ክትፈርደለይ ክትመቕለኒ ሕጂ ናይቲ ናይ ዓለም ጥራይ ሓስብ ኣሎ እቲ ካልኣይ ምሰላ ዝሃቦም ከዓ ብዛዕባ ማዕከኑ ዝገፋሓሉ ብዛዕባ ፍርያቱ ዝበዝሓሉ ሃፍታም ሰብኣይ ክልቲኦም እዚኦም ኣእምሮኦም በዚ ዓለም እዚ ጥራሕ እዩ ዘሎ ብናይ ዓለም ጥራሕ ይሓስቡ ነይሮም እግዚአብሔር ኣምላኽ ጎይታና ኢየሱስ ክርስቶስ ግን እንታይ ይደልየና ኣሎ መጀመርታ መንግስቱን ጽድቁን ክንደሊ ዳሕራይ ኩሉ ሰላም ክኾነልና እዩ ስስዐ ናተይ ናትካ እዩ ኣብ ኩናትን ሓውና ምንዓቕ እዩ ኣብዚ ኩሉ ዘውደቐና ዘሎ ከምቲ ጎይታ ዘፍቀረና ጌርና ንኣሕዋትና እንተነፍቅሮም ነርና እዚ ሽግር ኣይመፀን ነይሩ እቲ ምንዓቕ ግን ካብ ኣምላኽ ኣይኮነን ናይ መሬት እዩ እቲ ስስዕቲ ካብ ኣምላኽ ኣይኮነን ኩሉ ካብ መሬት እዩ እቲ ናይ ሰማያት ድለዩ ነቲ ማዕዋፍ ሰማይ ረኣይወን ነቲ ሳዕሪ ኸማን ነቲ ዕምበባ ሶሎሞን ከምቲ ኽብረቱ ኣብዚ ዓለም ኩሉ ነይርዎ ግን ከምቶም ዕምባባታት እውን ኣይተኸደነን ከም ኣብነት ክኾነና ናይቲ ሃብታም ሰብኣይ ከነንብብ ኢና ልዕል ኢልና ካብታ ዘለና ቁፅሪ ማለት እዩ ከምዚ ኢሉ ምስላ ነገሮም ሓደ ሃብታም ሰብኣይ ጉርህኡ ቀደወሉ ብልቡ ኸዓ ንእኽለይ ዝእክበላ ስፍራ የብለይን እንታይ ደኣ ክገብር እየ ኢሉ ሓሰበ ንሱ ድማ ከምዚ እገብር ማዕከነይ ኣፍሪሰ ኣግፊሐ ሰርሖ ኣብኡ ኸዓ ኩሉ እኽለይን ሃብተይን እክብ ንነብሰይ እውን ኣቲ ነብሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣኽለኪ ኣለኩ እሞ ዕረፊ ብልዒ ስተይ ተሓጐሲ እብላ በለ ኣምላኽ ግና ኣንተ ዓሻ ንነብስኻ ካባኻ ዝወስድዋ በዛ ለይቲ እዚኣ ይደልይዋ ኣለዉ ነዚ ዘዳለኻዮ ደኣ ንመን ክኸውን እዩ እዚ ሃብታም ሰብኣይ ፃዕረኛ ሰብኣይ እዩ ኣይሰረቐን ፅዒሪ ነቲ ሃብቱ ኣኪብዎ ግን ንምንታይ እቲ ሃብቲ እግዚኣብሔር ኣምላኽ ዝህቦስ ምስ ሕዋቱ ክሳነየሉ ነቶም ዝተጎድኡ ክድግፈሉ ነቶም ደኻታት ክሕግዘሉ ዝግብኦ እሱ እንታይ ይሓስብ ኣሎ ነቲ ዓብ ማዕኮኑስ ስለ ዝፀበቦ ንዑ ከም ብሓድሽ ኣፍሪሱ ሓድሽ ፕሮጀክት ጀሚሩ ካልእ ሃብቲ መሊሱ ክድልብ
معس كم زموت جن سلا نفسه يحسبني نيرو منجست أملاخ يرياني نيرو منجست ناي مريت راح يرقله እግዚአብሔር አምላክ ግን ታይብላሎ መንግስቱን ጽድቁን መጀመርታ መንግስት አምላክ አይደለም ካልኦ ሁሉ ተሰባይ ዘሐስቦ ዝነበረ ሀፍታም ሰባይ ሕማቅ ነገር አይገበረ ጽዒሩ ኩሉ ዝካአሎ ጊሪ ያምጽዎ ንሕና ንሪኦ ከለና እንታይ እንበልናዮ ጸጋ ዘለዎ ሰባይ ብኩሉ ከሰሊጥዎ ምበልና ነርና ጎይታ ኢየሱስ ግን እንታይ ብሎሎ አንተ ዓሻ ንነፍስኻ ካባኻ ክወስድዋ በዛ ለይቲ እዚኣ ደልይዋ ኣለዉ እዚ ኣዳለኻ ኢዳ ኣመን ክበልዖ እዩ እተን ኣምላኽ ዝሓልየለን ኣዕዋፍ ንሰን ክበልዖ እየን ማዕኸኑ ፍሪስዎ ከይሰርሖ ከሎ እግዚኣብሔር ዝሓልየለን ኣዕዋፍ ንሳተን ክበልዖ እየን ኣምላኽ መግብና ክህበና ኢለን ዝኣምና ኣዕዋፍ ክበልዖ እየን ስለዚ እግዚኣብሔር እንታይ ዝብለና ዘሎ كمزي أبز مريت لبهم أبزلوا اتمعكم أبزلوا لبهم كأبي يزلوا حجي لبهم أبتي جنزبكم زوافر اللي يزلوا جنزبكم أبي تقميت الله لبهم أبلا جنزبكم أبتسناي نجرالو انتخينو لبهم كأبولا نسخاتكم أبحولنا تهلهم تخينكم لبهم أبولا أبتسأل انتخينها أقول لك زي لبهم أبكينات كوينو خنبري أبتزلهم ما أبت جنزبكم زلوا أبتناتكم حيلي باور لكم تحسبوا أو يتحسبكم نحن حيلنا بيت أملاخي حيلنا إجابير أملاخي إلا نحسب تلنا جنزبنا ونا بيت أملاخ نهبن نمس إن نتلنا أمرنا خا أبو الله مالتيو سلذي منجست أملاخ كنحسب ننحدنا كنفاقر أبز مريت هزي كلاتنا سدتنياتاتن مزاتن كهيتن مخانا هنفلد እግዚአብሔር አምላክ እንታይ ይብላል ንስኻትኩም ሲ መንግስቱን ጽድቁን ድለዩ ካሎ ሁሉ ወስኻኩም እትመን እሰይውን ልክዕኹም መምር ሓዊ ርስተይ ከመቕለንስ በለለ ይበሎ ንስኻ አታሰባይ አባኻትኩም ከዳኛ መን ገበረኒ ምክንያቱ ነቲ ጎይታ ዝብሎ ዘሎ አይሰምعني نيرو جينا بزعبا ناي مريت راح احسب الله ጎይታ ግን ብዛዕባ ሰማይ ክንሓስብ ይዝለለና ዘሎ ጎይታ ንባዕሉ ከስተምህረናን ከድሕነናን ኢሉ ይመጽእ ንነብስና በጃ ብጾትና ወንሕሊፍና ክንህብ ከም ዘለና ንሕና ግን ነንሕድሕድና ንቃተልን ነንሕድሕድና እዚ ንሪኦ ዘለና እዩ ኩሉ ንሪኦ ዘለና እዩ ከም ቆልዑት ከምቲ ቆልዑት ጸባ ዝምገቡ ኩናት ሽግር አምጪልና አምላኽ ነዚ ክንርእ ደይንኽእል ተኾይናሲ ናይ ቆልዑት ትምህርቲ እውን ክንርዳእ ኣይንኽእልኒና ማለት እዩ ካብዚ ዝዓቢ አምላኽ ከመይ ገይሩ ኸርእየና ኽእል ከመይ ገይሩ ኸርእየና ኽእል ኣሕዋትና እንዳሞቱ ስለዚ ንፋቐር ይቕረ ንበሃሃል እግዚአብሔር አምላኽ ይዝብ ዘሎ ቃሉ ይዝብ ዘሎ መንግስቲ አምላኽ ካ ንጠምት ክሳድና ምስ ደነነ ናይ መሬት ጥራሕ ኣይንርአ ቀኒዕና ኸዓ ኣብ ሰማያት ተዳልየልና ደሎ ርስቲ ክንጥምት እግዚአብሔር አምላኽ ደግፈና ስለ ቃሉ ስም እግዚአብሔር አምላኽ ዝተመስገነ ይኹን አሜን ومنفس قدوس مسغانا يخونو مدحاني كريستوس باسم قدوس بنصح لنا أزورا مقدس كان نركبالونا لدتبقليا مكذيرانوز
ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በገ ፋሲካና በገ ፋሲካ ጎይታ ጎይቶስ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕ በሰማይ በምድር በሰማይ በምድር እምነትና ለምጽና ባለ ኻርዳና ባለ ኻርዳና መንፈስካ ብምህላት ባለ ጉባኤና ባለ ጉባኤ ወሃበ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ መሐሪ ከማኻ መናሎ መሐሪ ከማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኻ ዘይኮነ እንታይ ኣሎ ስኻ ዘይትኽእሎ እንታይ ኣሎ ባኻ ዘይኮነ አሰይ አሰይ ተሐጒሰ አነ ምናሎ መሐሪ ኸማኻ ምናሎ መሐሪ ኸማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ አይጠምኔ ዝብላ ሲነ ማና ዘውርድ አምላኽ አሚነ አይጠምኔ ዝብላ ሲነ ማና ዘውርድ አምላኽ አሚነ መናሎ መሐሪ ኸማኻ መናሎ መሐሪ ኸማኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ ኩሉ ድማ ይጽበናኻ አይጭነቕኒ መውፅእ ሲነ ባሕረ ዝመግድ አምላኽ አሚነ አይጭነቕኒ መውፅእ ሲነ ባሕረ ዝመግድ ኢየሱስ አሚነ መናሎ መሐሪ ኸማኻ መናሎ መሐሪ
ኩሉ ድማ ይጽብናኻ ኩሉ ድማ ይጽብናኻ ኩሉ ድማ ይጽብናኻ ኩሉ ድማ ይጽብናኻ ይቅር በለልና ወዳዮ ትመክረና ዘበን ሰላምን ዕረፍትን ምስጋናን ጐይታ ስደደልና ይቅር በለልና ወዳዮ እንመክረና ዘበን ሰላምን ዕረፍትን ምስጋናን ጐይታ ስደደልና ይቅር በለልና ወዳዮ እንመክረና ዘበን ሰላምን ዕረፍትን ምስጋናን ጐይታ ስደደልና ይቅር በለልና ወዳዮ እንመክረና ዘበን ሰላምን ዕረፍትን ምስጋናን ጐይታ ስደደልና ይቅር በለልና ወዳዮ እንመክረና ዘበን ሰላምን ዕረፍትን ምስጋናን ጐይታ ስደደልና ነፍሰይ ናብ አምላኽ የማዕቁባ አዳወ የድዒናኻ ካብ መቐማጠይ ተስየ ኣብ ቅድሜኻ ተደፍየ ኣምላኽ ኢኻሙ أملخك نقوسك عمو انقسك نفسي ناب أملاخ معقبا عداوي يدعينا بخا كالمغ ما تيتسي أبكيد مخاتدري أملاخي خمو أملخك نقوسي خمو انقسك نفسي ناب أملاخ معقبا عداوي يدعينا بخا كمغ ما تيتسي أبكيد مخاتدري أملاخي خمو أملخك نقوسي خمو انقسك راي كبر المسجانا أن إجابير أملاخنا يكون زمارينا زماري ملاخت التقبل يقبل لنا أبنا أبو الشيك على هوت يسمع لنا كنتي زتمهرنا يو قدم من قصة أملاخن صدق اندليو زترف كل دما كما لألكم يو لومي دك سوات زد كمنا لعلن تحتن زبلنا إذا كله نريون سمع زلنا أب هجرنان أب قرابتنان كلون دليت سجا سلز عبلله دليت سجا سلز خبدنا دليت سجا دما سلت تقاس أسرنا إمو كم تقال أملاخ تمهرنا يو قدم من قصة أملاخن صدق كندلي لبخلنا اجزي أبيهر بعلو حساسي بلنا قدس إجابير أملاخنا سلخلو تمسجن أنجينا تنسينا ككبيتنا نب قدس بتاخا أبز زي مسأنا أببيتنا خوين نون بحبار نمهللا نقحنا أرفيدنا إنامو تمهللنا يوم مهللا صلنا يو صلى الدماء دليوك ترخبو لمنوك وهبكم مع صوك حكو حبلو خفتكم الكانا نزقال زي تسفا قرنا إنا سبائية أوجنا نمهلل نصلي نلمن زلنا مؤجابي راملخنا كم قالكا قبرلنا ندليو سلامي مو سلام هبنا سلام دلينا نخوخو حلنا مو كفتنا ناتكا سلامي ملو ناتكا سلامي فتصم مؤجابي راملخنا
ህውከት ዝወለደ እዩ ኩሉ ንሪኦ ንሰምዖ ዘለና እሞ እግዚአብሔር አምላኽና بسلام قيرلنا كم محرت كم بدلنا أيتخيدنا نتتبنا سلام وين كما يقرنا خم نحزو مستقير عدلنا قد محجون سلام نرنائم سأن محزو قنا سلام كالو وليدو جد ما إسابير أملخنا وقئن ورا وقئنا رحيكا سلام هيبكا نتسلام دماخ نبرلو كنت حبابرلو ناب سماي كنت متلو نحد حدنا نتحقاقو زلو دماس خارد عنا آمين أبزا ساعات ثيا أكالوم قديلوم أفسقاي أم إهتا دمام ززاري زقن صلوم دسانو بزحات اللومو سخاب كل اللي خمو سبارم ساكن آمين قسلم زنن سقايا ما قلل إتشاني رمضانا نتم زعرفو دما ببره قصك تقبل لهم كنا ولاد الله ده ولدو طفيوا مريد صحتر ده ولدات طفيوا تخون ما يتعدى ده ولادو يسو إنو زخت مولود ده بعل بيتا سئنا رما تخور ما يتمرعت بكل وجنا اللونا مو إسابي رملخنا كل حزننا نبحقوس لوطلنا آمين حزننا نبحقوس لوطلنا آمين زتولده نابكينات كويدو أما قدي أبحري أبرخا ميتو داس حزن مسرح ديكونس تولدو عبيم تمهيرو مابكم نقر بسيحهم نمرعا ندرعا داس إللتا داس حقوس كتكل نتكافئ أدونا لنا آمين كم محرت كم بدلنا يتخيدنا احنا نزبنا بدلنا كائنا احنا زبدلنا يوجن اب كل زي ترخبو هزانات 10 عمت زي مليهم زفدي وزلوا مو إسابير أملخنا جون احنا بدلنا كائنا مو يقرب لنا بدلنا كائنا مو يقرب لنا يأكل بلنا إسابير أملخنا أبيدنا زلوا دقنا أوداتهم أولدم دما بارخلنا أبيد كامبر أبيدنا يكونون كابيدنا زمن زع بزحيو كابيد كازمن زع جن يلن ما بخانا معقوبة مالنا مفاروم مؤتاوم أبتمرتهم أبيتهم أب كله إجابير أملخنا سخام ساعتهم كون زقربوا ومن زقربوا أمن دما نعخاز فرحان نعخاز فرحو نعخاز فلطان نعخاز فلطو قبر اللهم كابزا وساديت علم حلو لنا نخبر خاد دو زبلو ولد كان عبيس حقزنا احنا دما أرأيهم كونم نعنا دما حيل هبنا بولدو زقوهاي يحقسلنا ولدو زطفقوا إجابير أملخنا ولدو مليسك حزنونا بحقوس لوط ألنا نادين أب حمام زلو بصلوا ذكرنا زبولنا هبت ميكائيل ولد جبريل قال أتوين خاصماتهم تفلتهم نحنا قنا زين نفلتهم كلهم كم حدا سبقر كات فوسهم تخلي خمن كلهم بصحيهم سقايا مقلل حزنا الناس أنا طمياتنا نسع رقاتنا خدن دخماتنا حيل مركز كنا لنا بنادينا قدس رنقل مريم ملادنت بناي ملاخت تراد أنت بناي نبياتنا ورياتنا صادق أن سمايتاتن صلوتاي تفلينا كم تنهاريا زمهار كايم أب سمايات تنبر ربنا نبلنا نسوا أكلنا سمكاي قدس من قصقاتم فادكا خم تاب سمايكم دمام بريكم علات انجرانا لما هبلنا احنا نزبدلنا بدلهم كم تحدقنا بدلنا أوسانا ندقلنا كم كفاد احنا ننبر فتنا يتتونا من قصن حيلن كبر نزل عالمنا تكايم أمين أوزت يا مريم بنا قدس جبريل ملا سلام تا سلام لك الله اللي ناخذ انقلي خي بسقاكم دنقلي عدي جابير تبعت قويتا سراوي سلام لك الله سخيك أبقى نسبرختي خي فركر سقوم بروي أمل تتسقم يا بيهر مساقي أوفس تدسي بالكي حتياتنا خسر يلنا نفتو ودخي يسوس كرسوس منتانا محرات لمن لنا أمين نفتح ويشري اكزينا أملاكن مراني كرسوس كاني كان سريات يردم ساسي أبس أولدو لبركاساتي برهان أنتم أبويا كانت وأبيديا كانت ران سايرقس أنا ببسمكم مكون فتانون صحني يرسيانس كلوان سمعت اكزيو محرن كرسوس مال عصر تغلت نكسوس جمار نكسوس جمار نكسوس جمار نكسوس جمار نكسوس جمار نكسوس زيو مار نكسوس جمار نكسوس جمار نكسوس أقول أبويا كسيس بس قلت كقدس
على في محاركم بزمز خاي حالهم بقفل منفس قدوس كما سار حتى تفتحكم من تجزتنا مريم محارنا كرسوس نبل عسى مريم مهر نكسس بنتكتنا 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 مريم مهر نكرسوس صقا قويتنا إيس كرسوسن فقر እግዚአብሔር አቦን ሕብረት መንፈስ ቅዱስን አብልዕ ለይና አብልዕ ለኹልኹምን ዕጽፍን ድርብን ኮይኒ ውረድ እግዚአብሔር ይቀበሎ